ሰላም ዝኸበርኩም ተኸታተልቲ ናይዛ ቻነል፣ ከመይ ቀኒኹም? ሎሚ ድማ ከምቲ ልሙድ ንዓኹም ዝበልናዮ መደብ ሒዝና መጺና ኣለና። ናይ ሎሚ መደብና ብዛዕባ ሓደ ካብቶም ዕዉታት ናይ ቢዝነስ ሰባት፣ ከምኡ እውን ሓደ ካብቶም ዝለዓሉ ሰለስተ ሃብታማት ዓለምና ዝኾነ ጄፍ ቤዞስ ክኸውን እዩ። ከም እንፈልጦ ጄፍ ቤዞስ ወናኒ ትካል ኣማዞን ኮይኑ፣ ኣብ ንግድን ሽያጥን ብቴክኖሎጂ ዝተሓገዘ ርኡይ ለውጢ ዘምጸአ ውልቀ ሰብ እዩ። ነዚ ክውን ንምግባር ዝተኸተሎ ጉዕዞ እትገልጽ መደብ ናባኹም ኣቢልናያ ኣለና። ነዛ ቪድዮ ተዓዚብኩም ርእይቶኹም ኣብ ኮመንት ክትገድፉልናን እንተፈቲኹማ ድማ ላይክ ክትገብሩልና እንዳተማሕጸና፣ ብሩኽ ምክትታል። We are in the nerve center. This is the first office of Amazon.com Inc. And over here, this is my desk here. And that's the fax machine, as you can see up there. See this big orange extension cord? This is one of the contraptions we have to have because there's not enough power in this room. So we have to bring in some extra circuit breakers. And so that's about it. It doesn't take long to tour the offices of Amazon.com Inc. ጄፍሪ ፕሬስተን ቤዞስ ካብ ኣዲኡ ጃክሊን ከምኡ እውን ኣቡኡ ቴድ ጆርገንሰን ኣብ ኣሜሪካ ኒውዮርክ ሜክሲኮ ተወሊዱ። ወለዱ ብንእስነቱ ስለ ዝተፋትሑ፣ ኣዲኡ ንሚጉኤል ቤዞስ ዝተባህለ ሰብኣይ ኣብቲ ግዜ እቲ ካብ ኩባ ተሰዲዱ ዝመጸ ዳግማይ ተመርዓወት። ጄፍ ድማ ምስ ኣዲኡን ሰብኣይ ኣዲኡን ኣብ ሂውስተን፣ ድሒሩ ድማ ኣብ ሚያሚ ዓብዩ። ኣብኡ ኣብ ዝነበረሉ ኣብ ሳይንስን ቴክኖሎጂን ከምኡ እውን ምፍታሕ ጸገማትን ተገዳስነት ኣማዕበለ። ቤዞስ ካብ ንእስነቱ ኣትሒዙ ናይ ምህዞን ሰንዓን ብቕዓት ከም ዝነበሮን ኣብ ገዝኡ ኮይኑ ዝተፈላለየ ናይ ቴክኖሎጂ ፈተነታት የካይድ ከም ዝነበረ ናይ ቀረባ ቤተሰቡን ኣሕዋቱን ይምስክሩ። ቤዞስ ኣብ ማያሚ ፓልሜቶ ዝበሃል ናይ ካልኣይ ደረጃ ቤት ትምህርቲ ዝዛዘመ ኮይኑ፣ ኣብኡ ኣብ ዝነበረሉ ድማ ብማትስን ሳይንስን ብሉጽ ተማሃራይ ብምዃን ጸብለል ኢሉ ትምህርቱ ከም ዝወደአ ይዝከር። ድሕሪ ካልኣይ ደረጃ ትምህርቱ ናብ ፕሪንስተን ዩኒቨርሲቲ ኣምርሐ። ኤሌክትሪካል ኢንጂነሪንግ ኤንድ ኮምፒውተር ሳይንስ ድሕሪ ምጽናዕ ኣብ 1986 ብዲግሪ ተመሪቑ። እቲ ዝቐሰሞ ትምህርቲ ኣብ ናይ ቴክኖሎጂ ጉዕዞኡን ብውልቁ ንዝምህዞም ስራሓትን ዓቢ መሰረት ከም ዘንበረሉ ድማ ይምስክር። ድሕሪ ናይ ዩኒቨርሲቲ መመረቕታ ናብቲ ናይ ዓለም ዝዓበየ ናይ ፋይናንስ ትካል ዝኾነ ዎል ስትሪት ኣምሪሑ። ኣብኡ ኮይኑ ምስ ዝተፈላለዩ ትካላትን ናይ ወፍሪ ኩባንያታትን ከም ዝሰርሐ ይዝከር። እዚ ከምዚ ኢሉ እንከሎ፣ ኣብቲ ሽዑ ግዜ ኢንተርነት ናብ ዓለምና ዝተኣታተወሉ ግዜ ምስ ምንባሩ፣ በቲ ቅልጡፍ ዕብየት ናይ ኢንተርነት ተመሰጠ። ኣብ 1994 ተጠቀምቲ ኢንተርነት ኣብ ዓመት ብ2300 ሚእታዊት ይዓቢ ከም ዘሎ ዝገልጽ ጽሑፋት ምስ ኣንበበ፣ ኣብቲ ዝፍጠር ዝነበረ ምዕባለታት ገለ ነገር ክምህዝ ከም ዘለዎ ተገንዚቡ፣ ናብ ሓያል መጽናዕቲ ኣተወ። Hi there, who are you? I'm Jeff Bezos. And what is your claim to fame? I'm the founder of Amazon.com. Where did you get an idea for Amazon.com? Well, 3 years ago, I was in New York City working for a quantitative hedge fund when I came across the startling statistic that web usage was growing at 2,300% a year. So I decided I would try and find a business plan that made sense in the context of that growth. ነቲ ብዙሕ ኣታዊ ዝነበሮ ስርሑ ገዲፉ ከኣ ናብ ሲያትል ዋሽንግተን ኣምርሐ። ኣብኡ ኮይኑ ድማ ናይ ውልቁ ስራሕ ክሰርሕ ሓደ ኢሉ ጀመረ። ኣብ ሓንቲ ጸባብ ጋራጅ ኮይኑ ምስ ጉጅልኡ Amazon.com ናይ ኦንላይን ድኳን መሸጢ መጻሕፍቲ መስረተ። እቲ ድኳን ዋላ እኳ ድሩት ዓቕምታት እንተነበሮ፣ እቲ ፈጠራዊ ሓሳባቱ ግን ንነዊሕ ዝጥምት ምስ ምንባሩ ልዑል ተስፋ ከም ዝኾኖ ይዝከር። ስም ናይቲ ትካል ካብ ሩባ ኣማዞን ዝተበገሰ ኮይኑ፣ ምልክት ስፍሓትን ዓቕምን ዝገልጽ እዩ። ድሕሪ ዝተወሰነ ዓመታት ኣማዞን ብዘይካቲ ንዓማዊሉ መጽሓፍቲ ምሻጥ ጥራይ ዝህቦም ዝነበረ ኣገልግሎት ናብ ናይ መሸጣ ኤሌክትሮኒክስ ከም ዘዕበየ ይፍለጥ። ከምኡ ኢሉ እንዳቐጸለ ክሳብ እዚ ሕጂ በጺሕዎ ዘሎ፣ ማለት ዝደለኻዮ ዓይነት ንብረት ክትረኽበሉ እትኽእል ትካል ክኸውን በቒዑ እዩ። ኣገልግሎት ጀሚሩ ብህዝቢ ተፈታውነት ክገብር ግዜ ዘይወሰደሉ ትካል ኣማዞን በቲ ኣጀማምርኡ ጽቡቕ ኣታዊ ክገብር ጀመረ። ቤዞስ ኣብ ልዕሊ ትካል ኣማዞን ናይ ነዊሕ ራእይ ስለ ዝነበሮ፣ ኣብ ምጅማር ናይቲ ትካል ብዝረኽቦ ዝነበረ ኣታዊ ኣዝዩ ዕጉብ ምንባሩ ይዛረብ። እዚ ድማ ኣማዞን ኣብ ናይ ኢ-ኮመርስ ቢዝነስ ዓብላሊ ክኸውን ሓጊዝዎ እዩ። ኣብ 1997 ስቶክ ወይ ኣክስዮን ናይ ኣማዞን ናብ ዕዳጋ ወጸ። ኣብ ውሽጢ ሓጸርቲ መዓልታት ድማ ብዘገርም መልክዕ ብሚልዮናት ክሽየጥ ተራእየ። ይኹን ደኣ እምበር እዚ መሸጣ ንቤዞስ ዓቢ ሓላፍነት ኣሸከሞ። ካብቲ ዝረኽቦ ዝነበረ ሽያጥ ድማ ብዕጽፍታት ኣብ ልዕሊ ትካሉ ወፍሪ ብምግባር ንኣማዞን ኣብ ምህናጽ ዌርሃውስ፣ ኣብ ቴክኖሎጂን ካልእን ከስፋሕፍሕ ገበረ። ቤዞስ ብዘይካቲ ዝህቦ ቅልጡፍ ናይ መሸጣ ኣገልግሎት፣ ኣብ ኣርቲፊሻል ኢንተሊጀንስ ወይ AI እውን ርኡይ ምዕባለታት ኣመዝጊቡ እዩ። ንሱ ድማ ኣማዞን ኣብ ፍርያቱን ኣገልግሎታቱን AI ተጠቂሙ ነቲ ኣገልግሎት ጽፉፍን ኣዝዩ ቅልጡፍን ክገብር ምኽኣሉ እዩ። ብተወሳኺ ብAI ዝሰርሕ ቪርቹዋል ኣሲስታንት ማለት ኣሌክሳ ናብ መንበሪ ኣባይትን ትካላትን ተዘርጊሓ ድምፂ ዓማዊል ብቐሊሉ ተረዲኣ መልእኽቶም ከተተግብር ትኽእል ቴክኖሎጂ ቀሪቡ እዩ። ብሓፈሻ ቴክኖሎጂ ኣብ ዕቤት ኣማዞን ዓቢ ተራ ተገይሩ እዩ። ኣብዚ ግዜ እዚ ኣብ ምምዕባል ቴክኖሎጂ ብዝተዓጻጸፈ ወፍሪ ዝገብር ዘሎ ቤዞስ፣ ትካሉ ኣብዚ ናይ ውድድር ዘመን ዓብላሊ ኮይኑ ክረአ ዓቢ ተራ ኣለዎ። እቲ ኣዝዩ ምጥቃም ኤኣይን ሮቦትን ንኣድላይነት ደቂ ሰባት ኣብቲ ትካል ኣብ ምልክት ሕቶ ዘእቱ ኮይኑ ክስምዖም ዝጀመረ ሰራሕተኛታት ብተደጋጋሚ ቅሬታኦም ከስምዑ ተራእዮም እዮም። ምኽንያት ናይዚ ኸኣ ኣማዞን ዓመት ዓመት ሰራሕተኛታት ከጉድልን ብኣንጻሩ ሮቦት ክውስኽን ይዕዘቡ ምህላዎም እዩ። ቤዞስ ኣብዚ ግዜ እዚ ንኤሎን ማስክ ተኸቲሉ ካልኣይ ዝሃብተመ ናይ ዓለምና ኮይኑ፣ መጽሔት ፎርብስ ብዘውጽኦ መሰረት ወናኒ 230 ቢልዮን ዶላር ከም ዝኾነ ይፍለጥ። ዓለምና ብዘጋጥማ ዘሎ ምቅይያር ኩነታት ኣየርን ብዝሒ ህዝብን ተደሪኹ ናብ ህዋ ዝመላለሳ ሮኬታት ክጅመራ ከም ዘለወን እቲ ካልእ ዝደፍኣሉ ዘሎ ጉዳይ ኮይኑ፣ ብመንገዲ ናይ ኣይሮስፔስ ትካል ዝኾነ ብሉ ኦሪጅን ንዕኡ ተግባራዊ ክኸውን ይሰርሕ ከም ዘሎ ይፍለጥ። ኣብ ኩሉ ጉዕዞኡን ስርሑን ኤኣይ ሓጋዚ ወዲ ሰብ ደኣ እምበር ኣስጋኢ ወዲ ሰብ ከም ዘይኮነ ዝምጉት ቤዞስ፣ ብብዙሓት ወገናት ነዚ መርገጺ እዚ ተቐባልነት ዘይብሉን ንወዲ ሰብ ዘስግእ ምዃኑን ዘስምዕ መልሲ ስዒብዎ እዩ። ጄፍ ቤዞስ ኣብ 1993 ምስ ማኬንዚ ስኮት ዝተባህለት ጸሓፊት ልብወለድ ተመርዕዩ ብሓባር ኣርባዕተ ቆልዑ ወሊዶም ምንባሮም ዝፍለጥ እኳ እንተኾነ፣ ኣብ 2019 ግን ድሕሪ ናይ 25 ዓመት ሓዳር እዞም መጻምድቲ ምፍትሖም ኣፍሊጦም። ዋላ እኳ ተፈላልዮም እንተሃለዉ፣ ርክቦም ከየቋረጸ ብሕውነት ኣብ ዝተፈላለየ ናይ ግብረ ሰናይ ንጥፈታቶም ሓቢሮም ይነጥፉ ኣለዉ። ብድሕሪ እዚ ቤዞስ ምስ ናይ ሶሻል ሜድያ ጸላዊት ዝኾነት ላውረን ሳንቼዝ ዕርክነት ጀሚሩ። ኣብ ጉንበት 2023 ከም ዝተሓጸያ ድማ ይፍለጥ። ዝኸበርኩም ተኸታተልቲ ናይዛ ቻነል፣ ናይ ሎሚ መደብና ነዚ ይመስል ነይሩ። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ናብ ካልኦት ንክትበጽሕ ድማ ሼር ክትገብርዋ እንዳተማሕጸንኩ፣ ኣብ ዝቕጽል ብኻልእ መደብ ክሳብ ንራኸብ ብሩኽ ቅነ።